بسم الله والحمد لله والصلاة والسلام على رسول الله صلى الله عليه وسلم. ካብዚ ቀጺልና እንታይ ክንርኢ ኢና? ብዛዕባ ተቅሲም ኣሲፋት፣ ናይ ሲፋት ክፍልታት ማለት እዮም። ስለዚ ሲፋት ብሓባር ክንሪኦ ከለና ኣብ ክልተ ይምቀል። ኣሲፋቱ ላዚማ ይበሃል እቲ ሓደ፣ እቲ ሓደ ድማ ኣሲፋቱ ልዓሪዳ ይበሃል። ኣሲፋቱ ላዚማ ማለት ቀዋሚ ዘይለቅቕ ጠባይ ማለት እዩ። እዚ ጠባይ እዚ ድማ ከዓ፣ እዚ ቀዋሚ ጠባይ ናይ ፊደል ድማ ኩሉ ግዜ ምስቲ ፊደል ቀዋሚ ኮይኑ ዝነብር፣ ጭራስ ብዝኾነ ኩነታት ካብኡ ዘይፍለ፣ ዘይለቅቕ ዝኾነ ዓይነት ጠባይ ባህሪ እዩ ማለት እዩ። ንምሳሌ ንበል፣ ንሓደ ሰብ እዚ ቀይሕ እዩ ወይ እዚ ጸሊም ኢልና ክንገልጾ ከለና፣ እቲ ናይ ቆርበት ሕብሩ ሓደ ግዜ ዝኸውን፣ ሓደ ግዜ ድማ ዝቕየር ዘይኮነ፣ በል ደኣ ቀዋሚ መግለጺ ናቱ እዩ ማለት እዩ። ስለዚ ሓደ መዓልቲ ከምዚ ይኸውን፣ ሓደ መዓልቲ ከምዚ ይኸውን ዘይኮነ፣ እንታይ ደኣ ናቱ ባህሪ፣ ናቱ ምስኡ ቀዋሚ ዘሎ እዩ ማለት እዩ። እቲ ካልኣይ እንድሕር ርኢና ድማ ግዝያዊ፣ ከከም ኩነታቱ ዘጋጥም ማለት እዩ። እዚ ጠባይ እቲ ፊደል ክድመጽ ከሎ ነቲ ፊደል ብዝያዳ ዘመልክዖን ዘጸብቖን ዝኾነ ዓይነት መግለጺ ባህሪ እዩ ማለት እዩ። ንምሳሌ፣ ሓደ ፊደል ተመጢጡ ክድመጽ ከሎ፣ ወይ ተደሪቡ ብሸዳ ብኢድቓም ክቕራእ ከሎ፣ ወይ ሓፊሱ ወይ ረቒቑ ክቕራእ ከሎ ዝኣመሳሰለ ባህሪ ዝሓዘ ማለት እዩ። ስለዚ ሲፋት ብዓቢኡ ብሓፈሽኡ ኣብ ክልተ ንመቕሎ፣ ኣሲፋቱ ላዚማ ቀዋሚ፣ እቲ ሓደ ድማ ኸዓ ኣሲፋቱ ልዓሪዳ ግዝያዊ ዘጋጥም ባህሪታት ማለት እዩ። እቲኦም ኣሲፋቱ ላዚማ ቀዋሚ ዘይለቅቕ ዝበልናዮም ድማ ኣብ ክልተ ክንመቕሎም ኢና። እታ ቀዳመይቲ እንታይ ትበሃል? ሲፋቱን ለሃ ضዱን ማለት ሲፋታት መግለጺታት ተጻራሪ፣ ተቓራኒ መግለጺታት ዘለዎን። ንምሳሌ ላዕሊ ትብል፣ ታሕቲ ትብል፣ ንእሽተይ ትብል፣ ዓቢ ትብል፣ ነዊሕ ትብል፣ ሓጺር ትብል። እዚ እንታይ ዘለዎ? ኩሉ ግዜ ተቃዋሚ ወይ ድማ ተቓራኒ ዘለዎ ማለት እዩ። እተን ካልኦት ድማ ኸዓ ወሲፋቱን ላ ضድ ለሃ፣ ሲፋታት መግለጺታት ተጻራሪ፣ ተቓራኒ ዘይብለን ማለት እዩ። ኣሲፋቱ ልሙተዳዳ ንብለን እቲአን ተጻራሪ ተቓራኒ ዘለዎን፣ ህያ ኸምሱ ሲፋትን ቱቃቢሉሃ ኸምሱን ኡኽራ። እተን ተጻራሪ ተቓራኒ ዘለዎን መግለጺታት ሓሙሽተ ኮይነን፣ ካልኦት ሓሙሽተ ተጻራሪ መግለጺ ጠባያት ዘለዎን እየን ማለት እዩ። ስለዚ ሓሙሽተ እየን፣ ናተን ተጻራሪ ሓሙሽተ ኣለዎን፣ ብሓፈሽኡ ክንደይ ኮይነን? 10 መግለጺታት ኮይነን ኣለዋ ማለት እዩ። ሕጂ ምእንትን ኣብዚ ክንምድብ ከለና ዝቐለለ መንገዲ ክኾነልና ከም ምሳሌ ኣብነት ክንወስድ ደስ ይብለኒ። ንምሳሌ ንበሎ ናይ ቁመና መዐቀኒ። እዚ ሰብኣይ ነዊሕ እዩ ንብል፣ ወይ ድማ እዚ ወዲ ሓጺር እዩ ክንብል እንድሕር ኮይና ናይ ግድን ሜትሮ መዐቀኒ ክህልወና ኣለዎ። ስለዚ እዚ ነዊሕ እዩ፣ ምክንያቱ ሜትሮን ክንድዝን እዩ ንብሎ። እዚ ድማ ክንደይ እዩ? እዚ ድማ ከዓ ፍርቂ ሜትሮ ክኸውን ከምዚ እዩ። ስለዚ እቲ ናይ ዓቐን መዐቀኒ ምህላውና ንሓደ ሰብ ብቁጽሪ ማለት ብግምት ዘይኮነ፣ እንታይ ደኣ ብዓቐን ጌርና እዚ ክንድዚ ይምዘን፣ ክንድዚ ይዕቀን፣ ሓጺር እዩ፣ እዚ ድማ ክንድዚ ይዕቀን፣ ነዊሕ እዩ ክንብል ንኽእል። ስለዚ ነቶም ሲፋት እውን ምእንቲን ኣላሊና ክንፈልጦም መዐቀኒ መሳርሒ እንተ ደኣ ሒዝና ኣዝዩ ዝቐለለ ይኾነልና ማለት እዩ። እዚ መሰረት ብምሓዝ እንታይ ክንገብር ኢና ሕጂ? ነቶም ዘለዉ ፊደላት ተቓራኒ ዘለዎም በቢ መዐቀኒ እንዳገበርና ክንፍትኖም ኢና እንሻ ኣላህ። ሓደ ፊደል ክድመጽ ከሎ እቲ ትንፋስ ኣየር ንደገ ብብዝሒ ይወጽእ ዶ ኣይወጽእን? ምሳሌ ሓደ ክስታይ ክነብሎ ከለና፣ እንተ ደኣ ኢድና ኣብ ቅድሚት ሒዝና እሞ እንድሕር ደኣ ኣየር ኣብዚ ኢድና እንድሕር ደኣ ይስምዓና ኣሎ፣ ብዙሕ ኣየር፣ እዚ ከመይ እዩ ኩነታቱ? ነዚ መምዘኒ ንገብሮ። ስለዚ ንብል እቲ ፊደል ክድመጽ ከሎ ብዙሕ ትንፋስ ንደገ ብብዝሒ ይወጽእ ዶ? እወ ይወጽእ። እምበኣር እዚ እንታይ እዩ? ሃምስ ማለት ናይ ሕሹኽታ ፊደል እዩ ንብሎ። እንድሕር ኣስተባሂልና ሕጂ ኣሽ፣ ንምሳሌ ሺን እንድሕር ወሲድና ኣሽ፣ ኣሽ ኢልና ኢድና እንድሕር ደኣ ኣብ ቅድሚትና ሒዝናዮ፣ ሕጂ ንርኢ ትንፋስ ከመይ ብዙሕ ወጽእ ኣሎ? እወ ወጽእ ኣሎ። እምበኣር እዚ ፊደል እዚ ሃምስ ዝበሃል፣ ሃምስ ድማ ሕሹኽታ ማለት እዩ። ብኣንጻሩ እንተ ርኢና ድማ ኖዕ ብዙሕ ትንፋስ ኣይወጽን። ምሳሌ እዚኣቶም ድማ ጃህር ወይ ድማ ናይ ዓውታ ይበሃሉ። ምሳሌ እንድሕር ወሲድና ጂም፣ ኣጅ ከለኻ፣ ኣጅ ከለኻ ብዙሕ ትንፋስ ኣይወጽን እዩ ማለት። ስለዚ ብዙሕ ትንፋስ ይወጽእ፣ እወ፣ እምበኣር እዚ ፊደል ሃምስ እዩ፣ ናይ ሕሹኽታ እዩ። ብዙሕ ትንፋስ ኣይወጽን፣ እዚ እምበኣር ጃህሪ እዩ፣ ዓውታ እዩ ማለት እዩ። እግሪ መንገድና ንምንታይ እዩ ብዙሕ ትንፋስ ዝወፅእ ዘሎ ኢልና ምስ እንመራመር፣ እቲ ኣውታር ኣብ ጎረሮና ዘሎ ማለት እዩ፣ ኣውታር መውፅኢ፣ እቲኦም ናይ ሃምስ ክንቀርኦም ከለና እንታይ ይኸውን? ሃህ ኢሉ ይኽፈት። ረእይዎ ሕጂ ብዚኣ ስእሊ ትሪእዋ ዘለኹም፣ እቲ ኣውታር ይኽፈት። ኣሽ ወይ ድማ ኣፍ ክንብል ከለና እንታይ ይኸውን? ይኽፈት። በዚ ምኽንያት እዚ ድማ እዩ ብዙሕ ኣየር ብኣፍና ክወፅእ ዘኽእሎ ዘሎ ማለት እዩ። ብኣንጻሩ እንተርኢና ግን እቶም ናይ ጃህር ዝኾኑ ክነድምጾም ከለና እቲ ኣውታር ናይ ጎረሮና ዘሎ እቲ ናይ ኣውታር ናይ ድምፂ መውፅኢ ይዕጾ። ኣጃ ክንብል ከለና እንታይ ይኸውን ኣሎ? ይዕገት ኣሎ፣ ይዕጾ ኣሎ። በዚ ድማ እንታይ ይኸውን ኣሎ? ጃህር ይኸውን ኣሎ። እቲ ምዕጋቱ ድማ ያዕኒ ዓውታ የምጽእ ኣሎ ማለት እቲ ድምፂ ዝያዳ ዓው ኢሉ ከም ዝስማዕ ይገብር ኣሎ። ስለዚ እታ ቀዳመይቲ እንታይ ወሲድና? ብዙሕ ኣየር ንደገ የውፅእ ዶ? እወ የውፅእ። እምበኣር እዚ ሃምስ ናይ ሕሹኽታ ፊደላት እዮም። ላ ኣየውፅእን እንድሕር ተባሂሉ፣ እዚ ድማ ጃህር ወይ ድማ ናይ ዓውታ ፊደላት እዩ ኢልና ክንማምዮም፣ ክንመዝኖም፣ ክንምድቦም ንኽእል ማለት እዩ። ሕጂ ንኽልቲኦም ጎኒ ንጎኒ ጌርና ሕጂ ንርኣዮም። ሃምስ ዝበሃል ሕሹኽታ ማለት እዩ። ኣልሃምሱ ማለት እቲ ፊደል ክድመፅ ከሎ እቲ ድምፂ ትሒቱ ምሕብኡ ማለት እዩ። ፊደላት ናይ ሃምስ መን ክንደይ ኣለውና? 10 እዮም። በዓል መን? ሰከተ ፈሓተሁ ሸኽሱን ኣብ ትብል ቃል ተኣኪቦም ንረኽቡ። ስለዚ ሲን፣ ካፍ፣ ታ፣ ፋ፣ ሓ፣ ታ፣ ሃ፣ ሺን፣ ሖ ወሳድ እዮም። ሰከተ ፈሓተሁ ሸኽሱን ክንብል ከለና እዚኦም 10 እዚኣቶም ፊደላት ናይ ሃምስ ፊደላት፣ ናይ ሕሹኽታ ፊደላት ይበሃሉ። እዚ እተን ናይ ሃምስ ፊደላት ክድመጻ ከለዋ እቲ ክልተ ኣውታር ናይ ድምፂ ተኸፊተን ብዙሕ ትንፋስ ኣየር ካብ ኣፍና ንኽወፅእ ይፈቕዳ ማለት እዩ። እዞም 10 ፊደላት ሓረካ ሒዞም ወይ ሱክና ሒዞም ክርከቡ ከለዉ ናይ ሃምስ ጠባይ ዘርእዩ ኮይኖም፣ ግን እቲ ናይ ሃምስ ጠባይ ብዝያዳ ተነጺሩ ክስምዓሉ ዝኽእል እንታይ እዩ? እቲ ፊደል ሱክና ክኸውን ከሎ ወይ ድማ ኣብ ሸዳ ዝኾነሉ ግዜ ማለት እዩ። እዚ ኣሽ እንከሎ ወይ ድማ ኣሸ ኢልና ብሸዳ ክንገብሮ ከለና ዝያዳ እንታይ ይኸውን? ብዙሕ ነፈስ ትንፋስ ኣየር ይወፅእ። እዚኦም ናይ ሃምሲ ይበሃሉ ማለት እዮም። እቶም ናቶም ተቓራኒ እንታይ እዩ? ኣልጃህሩ። ኣልጃህሩ እንታይ ማለት እዩ? ዓውታ ወይ ድማ ግልፂ ምዃን ማለት እዩ። ኣልጃህሩ ማለት እቲ ፊደል ክድመፅ ከሎ ብግልፂ ክስማዕ ምኽኣሉ ማለት እዩ። ምክንያቱ ከምቲ ዝበልናዮ ያዕኒ እቲ ስታይ ይዕፆ ስለ ዘሎ እቲ ድምፂ እንታይ ይኸውን? ይዕፆ ስለ ዘሎ ዝያዳ ከም ዝስማዕ ይገብር። ብኣንጻሩ እንተሪእና ሕሹኽታ ግን እቲ ንፋስ ይወፅእ ስለ ዘሎ፣ ይወፅእ ስለ ዘሎ እቲ ናይቲ ፊደል ድምፂ እንታይ ይኸውን? ትሑት ይኸውን ማለት እዩ። ናይ ጃህር ፊደላት መን እዮም? እተረፉ 18 ማለት እዩ። ፊደላት ናይ ጃህር ክድመጻ ከለዋ እተን ክልተ ኣውታር ናይ ድምፂ ተላጊበን ተዓፅየን ብዙሕ ትንፋስ ኣየር ንኽወፅእ ድማ ይዓግታ ይኽልክላ ኣለዋ ማለት እዩ። ከም ዝበልናዮ ኣብ ሱክናን ኣብ ሸዳን ክኸውን ከሎ እቲ ፊደል ዝያዳ ናይ ጃህሪ ጠባይ ግልፂ ኮይኑ ይስማዕ ማለት እዩ። ስለዚ እታ ቀዳመይቲ ዝወሰድናያ ብዙሕ ትንፋስ የውፅእ፣ እወ፣ እምበኣር እዚኣቶም ሃምሲ እዮም ይበሃሉ። ብዙሕ ትንፋስ ኣይወፅእን፣ እዚኣቶም ጃህር ይበሃሉ። ናይ ሃምሲ 10 ኢልናዮም። ሰከተ ፈሓተሁ ሸኽሱን ከም ዝበልናዮ ኣብ ሱክና ዝኾኑሉ ግዜ ወይ ሸዳ ዝኾኑሉ ዝያዳ እቲ ናይ ሃምሲ ጠባይ ወይ ድማ ናይ ጃህር ጠባይ ይስማዕ ወይ ድማ ይረአ ክንብል ንኽእል ማለት እዩ። ካብዚ ቀፂልና እታ ካልኣይቲ እንወስዳ ናይ ሲፋት ኣብተን ኣንጻር ዘለወን ድማ እንታይ እዩ? ሓደ ፊደል ክድመፅ ከሎ እቲ ድምፂ ብቐሊሉ ንደገ ይወፅእ ዶ? እቲ ድምፂ ብቐሊሉ ይወፅእ ዶ? ኣይወፅእ። እወ ይወፅእ፣ ከም ድሌቱ ይወፅእ እንድሕር ተባሂሉ እዚኣቶም እምበኣር ኣረኻዋ ይበሃሉ ወይ ድማ ልሕሉሕ ማለት እዩ። እንድሕር ኣስተባሂልና ሕጂ ሺን ሓንቲ ካብተን ፊደላት ናይ ረኻዋ እያ። ኣሽ ክንብል ከለና ድምፂ ካብ ታሕቲ ጀሚሩ፣ ካብ ሳንቡእና ጀሚሩ ርእይዎ፣ እዚ ኣሮ ትርእይዎ ዘለኹም ከም ድሌት ይወፅእ ኣሎ። ኣሽ ክንብል ከለና ልክዕ ከም ምንታይ ሕሰብዋ፣ ልክዕ ከምዚ ማዕፆ እተኸፈተት ማለት እዩ። ማዕፆ ተኸፊቱ ሰብ እንድሕር ዛረብ ኣሎ፣ ድምፂ እንድሕር ኣሎ ኣብ ውሽጢ ከም ድሌቱ ንደገ ይወፅእ። እዚ ሕጂ ኣረኻዋ ይበሃል። ረኻዋ ድማ ልሕሉሕ ማለት እዩ። ኖ ድምፂ ከም ድሌቱ ኣይወፅን እዩ፣ ይዕገት እዩ እንድሕር ተባሂሉ እዚኣቶም ድማ ኣሽደቱ ይበሃል ወይ ድማ ትረት ሓይሊ። ልክዕ ከም ምንታይ ሕሰብዎ ሕጂ ንምሳሌ ኣጀ ክንብል ከለና እቲ ኣሮ ትርእይዎ ኣለኹም ከምዚ ኢሉ መፅዩ እቲ ማእከል መልሓስና ምስቲ ላዕለዋይ ትንሓግና ምስ ተጋጠመ ነቲ ድምፂ እንታይ ይገብረሉ? ይዓግቶ። ኣጀ ክንብል ከለና ተዓጊቱ። ሕጂ ነቲ ድምፂ ንኻይወፅእ ዓጊትዎ። ስለዚ ኣሽደቱ ኮይኑ ልክዕ ከም እንተሓሰብዎ ከምዚ ማዕፆ ገም ኣቢልካ ተዓፅዎ ማለት እዩ። ስለዚ እቲ ድምፂ ንኻይወፅእ ይኽልክሎ ኣሎ ማለት እዩ። እዚኣቶም ኣሽደቱ ይበሃል። ኖ፣ ፍርቁ ይወፅእ እዩ፣ ፍርቁ ድማ ይኽልከል እዩ። ማለት ማእከላይ ኩሉ ይወፅእን እዩ ከም ድሌቱ፣ ወኩሉ ድማ ይዕገትን እንድሕር ኢልና፣ እዚ ድማ ማእከላይ ኣተወስጡ ወይ ድማ ኣልበይንየ ትበሃል ማእከላይ ማለት እዩ። ስለዚ እቲ ድምፂ ከም ናይ ረኻዋ ከም ድሌቱ ከም ተኸፈተ ማዕፆ ኣይወፅን፣ ከምቲ ናይ ሽደት እውን ሙሉእ ብሙሉእ ኣይተዓፅዎ። እንታይ ደኣ ተገፍቲኑ ተጋሕቲሩ፣ ያዕኒ ማእከላይ ይኸውን ማለት እዩ። እዚ ዝኾነሉ እንታይ እንድሕር ተባሂልና፣ ንምሳሌ እንድሕር ኢና ላም፣ ላም እንድሕር ኢና ኣል ክንብል ከለና እቲ ድምፂ ይመፅእ ነይሩ። እቲ መልሓስና፣ ጫፍ መልሓስና ምስቲ ናይ ላዕለዋይ ትንሓግና ምስ ተላገመ እቲ ድምፂ ትኺል ንኻይወፅእ ይኽልክሎ። ሕጂ እቲ ድምፂ እንታይ ይገብር? ንየማን ንፀጋም ከፋት ሃጓፍ ቦታ ስለ ዝረኸበ ከም ድሌቱ ይወፅእ ኣሎ። ስለዚ ኩሉ ይተዓገተን ፍርቁ እንታይ ኮይኑ ተዓጊቱ፣ ፍርቁ ድማ ከዓ ብየማንን ብፀጋም ይወፅእ ኣሎ። ስለዚ ማእከላይ ወይ ድማ ኣተወስጡ ይበሃል። ስለዚ እታ ካልኣይቲ መዐቀኒት ዝወስዳ እንታይ እዩ? እቲ ድምፂ ይወፅእ ዶ ከም ድሌቱ? እወ ይወፅእ። እምበኣር እዚኣቶም ከም ተኸፈተ ማዕፆ ኣረኻዋ ይበሃሉ። ልሕሉሕ ማለት እዩ። ምሳሌ ከም ሺን ወሲድና። ላ እቲ ድምፂ ይዕፆ እምበር፣ ምሳሌ ኣሽደቱ ወይ ድማ ትረት ሓይሊ ከም ዝተዓፀወ ማዕፆ ማለት እዩ። ላ ማእከላይ እዩ። ፍርቁ ይኽፈት፣ ፍርቁ ይወፅእ፣ ፍርቁ ድማ ይዕገት እንድሕር ኢልና ኣተወስጡ ማእከላይ ማለት እዩ። እዚኣቶም ድማ ልክዕ ከምዚ ተጋሕተረ ከም ዝበልና፣ ያዕኒ ቁሩብ ተገፍተነ ዓይነት ማዕፆ ኮይኑ ኣሎ ማለት እዩ። ሕጂ ነዚኦም እውን ጎኒ ንጎኒ ጌርና ክንሪኦም ከለና፣ እታ ቀዳመይቲ እንታይ ኢልናያ? ኣሽደቱ ኢልና ወይ ድማ ትረት ሓይሊ ብርታዐ። ምክንያቱ ገም ኢሉ ይዕፆ ስለ ዘሎ፣ ያዕኒ ሓይሊ ኣለዎም። ኣሽደቱ ትረት ዝፍጠረሉ ምኽንያት ንምንታይ? እቶም ናይ ኣሽደቱ ትረት ዝኾኑ ፊደላት ክድመፁ ከለዉ፣ ነቲ ናይ ፊደላት መውፅኢ ቦታ ዓፅዮም፣ ዓጊቶም፣ እቲ ድምፂ ካብ ምሕላፍ ምኽልካሎም ዘጋጥም ባህሪ እዩ። ምክንያቱ ከምዚ ኣጅ ዝበልናያ መልሓስና ምስቲ ናይ ላዕለዋይ ይጋጠም ስለ ዘሎ፣ ተጋጭዩ ይዕገት ስለ ዘሎ፣ ነቲ ድምፂ ንኻይወፅእ ከልኪልዎ ማለት እዩ። እዚ ድማ ነቲ ድምፂ ዝያዳ ከም ዝስማዕ ይገብሮ፣ ትረት ይገብረሉ። ናይ ፊደላት ናይ ኣሽደቱ ሸሞንተ ኣለውና። ንሳቶም ድማ ኣጂዱ፣ ቀጢን፣ በከት ክንብል ከለና፣ ኣጂዱ፣ ቀጢን፣ በከት፣ እዚኣቶም ናይ ፊደላት ናይ ኣሽደቱ ይበሃሉ። ናቱ ኣንጻር እንታይ ኢልና? ኣረኻወቱ፣ ልሕሉሕ። እቲ ፊደል ናይ ርኽዊ ክድመፅ ከሎ፣ እቲ ድምፂ ሙሉእ ብሙሉእ ብኩሉ ብቐሊሉ በቲ ናይ መውፅኢ ፊደላት ምሕላፍ እዩ። እዚኣቶም ድማ 15 ፊደላት ኣለውና። ኣብ መንጎኦም ድማ መን ኣለውና? ኣተወስጡ ወይ ድማ ኣልበይንየቱ፣ ለባጥ ወይ ድማ ማእከላይ። እቲ ድምፂ ብኸፊሉ ገሊኡ ምሕላፉን ገሊኡ ድማ ምዕጋቱን ማለት እዩ። ናይ ኣረኻወቱ ወይ ድማ ናይ ኣተወስጡ ወይ ኣልበይንየቱ ፊደላት መን እዮም? ሓሙሽተ እዮም። ንሳቶም ድማ ሊን ዑመር ይበሃሉ። ሊን ዑመር እዚኦም ሓሙሽተ እዚኣቶም ፊደላት ናይ ምንታይ እዮም? ናይ ኣተወስጡ ይበሃል። ስለዚ ከምዚ ዓንተወይ ዝበልናዮ እቲ ፊደል ነስባ ይኹን ሩፍዓ ይኹን ኪፍዳ ይኹን ኣለዎ፣ ላኪን ዝያዳ ሱክና ወይ ሸዳ ክኾን ከሎ እቲ ናይ ረኻዋ ድዩ ዋላ ናይ ተወስጡ ናይ ትረት ያዕኒ ዝያዳ ይስማዕ ማለት እዩ። ኣብዚ ምናልባት ክንሓትት ንኽእል፣ እሞ እንታይ እቲ ፍልልዩ ኣብ መንጎ እዚ ምፍላጥሲ ኣብ ቁርኣን ክንቀርእ ከለና እንታይ ይሕግዘና እንድሕር ኢልና፣ እዚኦም ናይ ኣሽደቱ ክንቀርኦም ከለና እቲ ድምፂ ያዕኒ እንታይ ይኾን? ሓፂር ይኾን። ምሳሌ ሙእሚኑን ክንቀርእ ከለና ሙእሚኑን፣ ያዕኒ እቲ ሃምዛ ክንቀርኦ ከለና ሓፂር ይኸውን። ብኣንጻሩ እንድሕር ርኢና ናይ ተወስጡ ድማ ማእከላይ ይኸውን። ምሳሌ ያዕመሉን ወይ ድማ ቁል ሁወ ላህ። ስለዚ እታ ላም ላዝም ክድመፅ ኣለዋ፣ ግዜ ክወሃብ ኣለዎ። ቁል ትብል ኣለካ። እንድሕር ዳ ቁል ሁወ ላህ እንድሕር ኢለ ነታ ላም ቅልጥፍ ኢለ ሓሊፈያ ከም ናይ ኣሽደቱ እንታይ ትኸውን? ያዕኒ ትድመፅ የላ። ቁል ሁወ ላህ ያዕመሉን ናይ ላዝም ያዕኒ ግዜ ክወሃብ ኣለዎ። ኣረኻዋ እንድሕር ርኢና ከዓ ያዕኒ እቲ ድምፂ እንታይ ይኸውን? እቲ እዋን ያዕኒ ቁሩብ ንውሕ ዝበለ ይኸውን። ምሳሌ ቫ ሕጂ ሓንቲ ካብተን ናይ ኣረኻዋ እያ። ምሳሌ ሓፊዝ፣ እታ ቫ ላዝም ግዜ ክንህባ ኣለና። ወኢላ ተደኣ ሓፊዝ ኢልና ስቕ ኢልና ኣቢልና ዛይ ድያ ዛል ድያ ያዕኒ ግልፂ ክትከውን ኣይክትክእልን እያ ማለት እዩ። ካብዚ ቀፂልና እንታይ ንርኢ? እታ ሳልሰይቲ ናይ ሲፋት ምደባ ድማ الاستعلاء ትበሃል። ናታ ኣንጻር ድማ الاستفال ትበሃል። ነዚኣ መምዘኒ ትህበና ድማ ብዛዕባ ናይ ብሉን ማለት እዩ። እዚ ብሉን እንድሕር ደኣ ነፊሕናዮ፣ ነፊሕና እንድሕር ደኣ ፈኒናዮ እንታይ ይኸውን? ንላዕሊ ሓፍ ኢሉ ይኸይድ ማለት እዩ። እዚ ልክዕ ከም እንታይ ሕሰቦ استعلاء ማለት እዩ። ላኪን እንድሕር ደኣ ኣብ ትሕቲኣ እምኒ ወይ ድማ ዓቢ ሓፂን ኣሲርናላ እንታይ ትኸውን? ንታሕቲ ትኸይድ ማለት እዩ። ስለዚ الاستفال ትኸውን። ሕጂ استعلاء ዝበሃሉ ፊደላት እንታይ ማለት እዩ? እቶም ፊደላት ክንበቡ ከለዉ፣ ክድመፁ ከለዉ፣ እቲ ድምፂ ንላዕሊ ሓፍ ኢሉ ይኸውን፣ ንላዕሊ እቲ ንሓግና ሓፍ ኢሉ ይኸውን። ከምኡ እውን እቲ መልሓስ ቅርፂ እንተርኢናዮ እውን እንታይ ይኸውን? ንላዕሊ እቲ ሕቆ ናቱ ንላዕሊ ሓፍ ይብል ማለት እዩ። الاستعلاء፣ الاستعلاء በዓል خاء፣ በዓል ضاد፣ طاء፣ ظاء ኣለውና። ኩሉ ግዜ ክንቀርኦም ከለና እቲ ድምፂ ንላዕሊ ገፁ ይኸይድ። ሕጂ ኣሮ ትርእይዎ ኣለኹም፣ ንላዕሊ ይኸይድ ኣሎ ማለት እዩ። ብኣንጻሩ ተርኢና الاستفال ድማ ምውራድ ምትሓት ማለት እዩ። ካፍ ከለኻ ሕጂ ካፍ እንታይ ይኸውን ኣሎ? ንታሕቲ የንቆልቁል ይወርድ ኣሎ ማለት እዩ። ስለዚ ልክዕ ከምዚ ብሉን ዝበልናዮ ምስ ነፋሕናዮ፣ ነፊሕና ምስ ኣበልና ንላዕሊ ይኸይድ፣ እንተ ደኣ ፈኒኻያ ማለት እዩ። استعلاء ምልዓል ምድያብ ማለት እዩ። እምኒ ኣቢልካ ወይ ድማ ከዓ ሓፂን ንታሕቲ ይኸይድ ማለት እዩ። استفال እዚ ከም መዘኻኸሪ ክንወስዶ ንኽእል ማለት እዩ። ነዞም ክልተ ጎኒ ንጎኒ ጌርና ኣመዛዚና ክንሪኦም ከለና الاستعلاء ንላዕሊ ምድያብ፣ እቲ ፊደል ክድመፅ ከሎ እቲ ድምፂ ናብቲ ላዕለዋይ ትንሓግ ይድይብ። ከምኡ እውን እቲ ርሑቕ መልሓስ ወይ ድማ ዳሕረዋይ ዝባኑ ናይ ጎረሮ ኣቢሉ ዘሎ መልሓስ ድማ ናብ ላዕለዋይ ትንሓግ ሓፍ ኢሉ ይድይብ ማለት እዩ። حروف الاستعلاء ሸውዓተ ኣለውና። ንሳቶም ድማ خص፣ ضغط፣ غض ከም ከልና እዞም ሸውዓተ እዚኣቶም حروف الاستعلاء ይበሃሉ። ኩሉ ግዜ ሓፊሶም ክቕርኡ ኣለዎም ማለት እዮም። استعلاء እዚኣቶም ክንቀርኦም ከለና ደረጃ ድማ ኣለዎም። እቲ ናቱ ኩሉ ግዜ ኣሕፊስና ክንቀርኦም ኣለና። እቲ ናቶም ደረጃ ናይ ኣተሓፋፍሳ ድማ ሓሙሽተ ዓይነት ኣለና። እቲ ፊደል እንተ ደኣ ፈትሓ ኮይኑ ብድሕሪኡ ኣሊፍ መጺዎ፣ እዚ ቀዳማይ ደረጃ ሓፊሱ ይቕራእ። ምሳሌ قال ትበለ እታ ቃፍ ፈትሓ ኣላ፣ ብድሕሪ ኣሊፍ መጻ፣ እዚ قال፣ እዚ እቲ ቀዳማይ ደረጃ ዝሓዘ ናይ ምሕፋስ ኣለዎ። ካልኣይ ከ ፈትሓ ጥራሕ ኣሊፍ ደይብሉ፣ ምሳሌ قد ኣብ ዝበለት ማለት እዩ። ሳልሳይ እቲ ፊደል ሩፍዓ ክኸውን ከሎ፣ ምሳሌ يقول ዝብል። ራብዓይ እቲ ፊደል ሱክና ክኸውን ከሎ يقطعون። ኣብ መበል ሓሙሻይ ደረጃ ድማ ከስራ ኪፍታ ክኸውን ከሎ እቲ ደረጃ ናይ ተፍኺም ናቱ ይጎድል ይትሕት ማለት እዩ። ስለዚ እዚ ሓሙሽተ ዓይነት መደባት ኣለውና። وإلا حروف الاستعلاء ኩሉ ግዜ ኣሕፊስና ንቐርኦም ማለት እዩ። ኣንጻር ናቱ እንታይ ኢልናዮ? الاستفال ምውራድ ምትሓት። እቲ ፊደል ክድመጽ ከሎ እቲ ጫፍ መልሓስ ካብቲ ላዕለዋይ ትንሓግ ንታሕቲ ምንቁልቋል ምውራድ ማለት እዩ። ሓሰባትኩም ሕጂ እንታይ ይኸውን ኣሎ? ንታሕቲ የንቆልቁል ኣሎ እቲ መልሓስ ማለት እዩ። ተማም። ፊደላት ናይ እስቲፋል ድማ እተረፉ 21 ፊደላት ናይ ካብ እስትዕላእ ዝተረፉ 21 ፊደላት ድማ እስቲፋል ይኾኑ ማለት እዩ። ስለዚ ኩሎም ፊደላት ናይ እስቲፋል ድማ ብተርቂቕ ከም ዘለዎም ረቂቖም ቀጢኖም እዮም ዝቕርኡ ማለት እዩ። እታ ብድሕሪኣ ንሪኣ ሲፋት ድማ እቲ ድምፂ ምስ ወፀ ኣብ መንጎ መልሓስን ላዕለዋይ ትንሓግን ይዕገት ዶ? ታለ ክወፅእ ከሎ እቲ ድምፂ ኣብ መንጎ መልሓስን ኣብ መንጎ ትንሓግን ይዕገት ዶ? ኣብኡ ይዕጾ ዶ ኢልና ምስ ንሓትት፣ እወ ይዕጾ እንተ ደኣ ኢልና፣ ኣልኢጥባቁ ምጥባቅ ምልጋብ ማለት እዩ። ንምሳሌ ቫ እንድሕር ርኢና፣ ኣቭ ክንብል ከለና፣ ኣቭ ክንብል ከለና፣ መልሓስና፣ እቲ ጫፍ መልሓስና ንላዕለዋይ ቆሎ ስንና ይለግብ ኣሎ። ስለዚ እቲ ናይ ቫ ድምፂ እንታይ ኮይኑ፣ ኣብ መንጎ መልሓስን ኣብ መንጎ ትንሓግን ተዓጊቱ፣ ተዓጊቱ። ኖ ኣይዕገትን እዩ። ከም ድሌቱ እባ እቲ ድምፂ ይወፅእ እንተ ደኣ ኢልና፣ ኣልኢንፊታሑ ምኽፋት ወይ ድማ ምፍታሕ። ምሳሌ ቆፍ ክንብል ከለና ሕጂ እንተርኢናዮ እንታይ ይኸውን ኣሎ? እቲ መልሓስ፣ እቲ ኣብ መንጎ ኣፍናን ኣብ መንጎ ትንሓግናን ከፋት ቦታ ስለ ዘሎ፣ እቲ ድምፂ ከም ድሌቱ ንደገ ይወፅእ። እዚ ድማ ኣልኢንፊታሕ ይበሃል። ስለዚ እቲ ድምፂ ኣብ መንጎ መልሓስን ኣብ መንጎ ትንሓግን ይዕገት ዶ? እወ፣ ኣልኢጥባቁ ይበሃል። ላ፣ ኣይዕገትን እዩ፣ ከም ድሌቱ ወፅእ እንድሕር ተባሂሉ ኣልኢንፊታሑ ይበሃል ማለት እዩ። ስለዚ ነዞም ክልተ ጠባያት ጎኒ ንጎኒ ጌርና ክንሪኦም ከለና፣ እታ ቀዳመይቲ ኣልኢጥባቅ፣ ምጥባቅ ወይ ድማ ምልጋብ ማለት እዩ። ፊደላት ዓረብኛ ክድመጻ ከለዋ፣ እቲ ድምጺ ኣብ መንጎ መልሓስን ላዕለዋይትን ሓግን ተዓጊቱ ክእሰርን ክሕበስን ከሎ ዘርእዮ ባህሪ ማለት እዩ። እዚኦም ድማ ኣርባዕተ ፊደላት ኣለዉና፣ ሷድ ወዷድ ወጣእ ወዛእ ማለት እዩ። እንድሕር ኣስተባህልኩምላ ከማን እቲኣ ሷድ ዷድ እቲ ርእሲ ናተን እንተሪኢኹሞ እንታይ እዩ? ተዓጸወ እዩ። ብኡ ትፈልጥዎን ትኽእሉ። ኣልኢጥባቁ ተጣበቐ፣ ተዓጸወ ማለት እዚኣ ሷድ ዷድ ጣእ ዛእ እዚኣቶም ኣርባዕተ እዚኣቶም ኣልኢጥባቁ ይበሃሉ። ናይ ፊደላት ናይ ኢጥባቅ ይበሃሉ። እቶም ናቶም ኣንጻር ከኣ እተረፉ 24 ኢንፊታሕ ይበሃል፣ ምኽፋት ወይ ድማ ምፍልላይ። ምፍልላይ፣ ምኽፋት፣ ምፍልላይ ማለት እቲ ፊደል ክድመጽ ከሎ እቲ ድምጺ ኣብ መንጎ መልሓስን ላዕለዋይን መንጋጋን ኣይዕገትን ዋላ እውን ኣይሕበስን። እዚኦም 24 ተረፉ ድማ ኣልኢንፊታሑ ይበሃሉ ማለት እዩ። እታ ናይ መጨረሽታ ንወስዳ ኣልኢዝላቁ እትበሃል፣ ናታ ኣንጻር ድማ ኣልኢስማቱ ማለት እዩ። ኢዝላቅ ማለት እቲ ፊደል ብቐሊሉ ቀልጢፉ ክድመጽ ምኽኣሉ። እዚ ዝኾነሉ ምኽንያት ድማ እቲ ፊደል ካብ ጫፍ መልሓስ ወይ ድማ ካብ ክልተ ሻንፎታት ምውጽኡ ስለ ዝኾነ እዩ። ኢዝላቅ ብቐሊሉ ይወጽእ ማለት እዩ። ሕጂ ነዚኣ ቁሩብ ክተረድኣና እንድሕር ደኣ ደሊና፣ ንምሳሌ ንበል ኣብ መስጊድ ኹጥባ እንዳገበረ ሸኽ ኹጥባ ገይሩ ምስ ወደአ ንበሎ ንምሳሌ፣ እንተ ደኣ ኣንበሳ በቲ ምሕራብ ወይ ድማ በቲ ኢማም ዘለዎ መጻኩም ኣሎ እንድሕር ደኣ ኢልዎም፣ እሞ እዞም ሰባት እዚኣቶም ካብዚ ኣንበሳ ክሃድሙ እንድሕር ኮይኖም፣ መን ብቐሊሉ ንደገ ይሃድም ኢልና ምስ እንሓትት፣ እቶም ኣብ ጫፍ ኣፍ ደገ ዘሎ ብዝቐለለ መንገዲ ንሳቶም ክሃድሙ ይኽእሉ፣ ይቐለሎም ማለት እዩ። እቶም ጥቓ ኢማም ዘለዉ ግን ስጋብ ነዚኦም ደፊኦም ዝወፁ እንታይ ብዙሕ ፀገማት ኣለዎም ማለት። ስለዚ ብቐሊሉ ይወፅእ ዶ ይሃድም ዶ? እወ፣ ኣልኢዝላቁ ያኒ ምህዳም ማለት እያ። ላ ብዙሕ ፀገማት ኣለዎም ማለት እዩ። እዚኣቶም ድማ ኣልኢስማቱ ይኾኑ። ስለዚ እቶም ፊደላት ናይ ኢዝላቅ እንድሕር ርኢናዮም ኣብ ጫፍ መልሓስ ወይ ድማ ካብ ጫፍ ሻንፎታት ስለ ዝርከቡ ብዝቐለለ መንገዲ ክወፁ ይኽእሉ ኣለዉ ማለት እዩ። ንሳቶም ድማ እንታይ ይበሃሉ? ፊራ ሚን ሉቢን ክንብል ከለና፣ ፊራ ሚን ሉቢን ክንብል ከለና፣ ያኒ እቲኦም ኣልኢዝላቅ ኣለውና ማለት እዩ። ፊራ ሚን ሉቢን ሽዱሽተ ፊደላት ኣለዎም። ፊራ ሚን ሉቢን ከም ዝበልና ፋእ ወራእ ወሚም ወኑን ላም ባእ፣ እዚኣቶም ኩሎም እንታይ እዮም? ኣብ ጫፍ መልሓስ እዮም ዝርከቡ። ኣልኢዝላቅ እቲ ፊደል ብቐሊሉ ቀልጢፉ ብዝቐለለ ክወፅእ ምኽኣሉ። ብኣንጻሩ ተርእና ኣልኢስማቱ በዓል ቃፍ ካፍ ተርእና ሕጂ ካብ ርሑቕ መልሓስ እዩ ዝወፅእ። ስጋብ ዝወፅእ ያኒ ቁሩብ ፀገማት ኣለዎ። ስለዚ እቶም ፊደላት ክድመፁ ከለዉ ብቐሊሉ ቀልጢፎም ካብቲ መድመፂ ቦትኦም ክወፁ ዘይምኽኣሎም፣ እዚ ድማ ኣልኢስማቱ ምዕጋት ምግታእ ማለት ድማ ምኽልካል ማለት እዩ ማለት እዩ። ስለዚ መዘኻኸሪ ፊደላት ኢዝላቅን እስማትን ኣብ ፊደላት ምድማፅ ወላ ሓንቲ ዘስዕቦ ለውጢ የለን ማለት። ስለዚ ኣልኢዝላቁ ኣልኢስማቱ ኣብ ናይ ተጅዊድ ብዙሕ ነገር ንረኽበሉ ያኒ ለውጢ የለን ኣብ ኣቀራርኣ። ዝያዳ ኣብ ምንታይ እዩ? ኣብ ናሕው ወይ ድማ ሰርፍ ዝበሃል ዓይነት ኣስተምህሮ፣ ስነ ኣስተምህሮ፣ ኣብኡ ምናልባት ዝያዳ ጥቕሚ ክህልዎ ይኽእል ማለት። ስለዚ ብሓፂሩ እዚኣተን እቲአን ሓሙሽተ ወምስታተን ናተን ተፃራሪ ጌርና ርኢናየን ኣለና ማለት እዩ።